ብኣርእስታቱ ብምፍላም ዜና ኣሮን ዓንዳይ ከቕርበ። ፕረዚደንት ሙላቱ ተሾመ ንክብሪ ፕረዚደንት ኢሳያስ ኣፈወርቂ ናይ ምሳሕ እንግዶት ገይሩ። ኣብ ሻሙናይ ሃገራዊ ፌስቲቫል መንእሰያት ዝቐርብ ዘሎ ያታዊ ትልሂታት ፍሉይ ተምሳጥ ከም ዝፈጠረሎም ተሳተፍቲ ገሊጾም። እስራኤል ኣብ ወሽመጥ ቃዛ ኣብ ልዕሊ ዝርከብ ዕላማታት ሓማስ ናይ ፍልስጤም ደብዲባ። ደቡብ ኣፍሪቃ ዝሃነጸቶ ብዓይነቱ ዝዓበየ ሬድዮ ቴሌስኮፕ ስርሑ ጀሚሩ። ዝርዝሩ ይቕጽል። ምሳሕ እንግዶት ገይሩ። ልኡኽ ሚኒስትሪ ዜና ጳውሎስ ነተባይ ተወሳኺ ጸብጻብ ኣሎ። ገብረ መስቀል ገብረ እግዚኣብሔር ከቕርቦ እዩ። ፕረዚደንት ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ሙላቱ ተሾመ ንክብሪ ፕረዚደንት ኢሳያስ ኣፈወርቅን ንሱ ዝመርሖ ጉጅለን 14 ሓምለ ኣብ ሃገራዊ ቤተ መንግስቲ ናይ ምሳሕ እንግዶት ገይሩ። ኣብቲ እንግዶት ቀዳማይ ሚኒስተር ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ዝርከቦም ላዕለዎት ሰበ ስልጣን መንግስቲ ኢትዮጵያ፣ ከምኡውን ቀዳማይ ሚኒስተር ኢትዮጵያ ነበር ኣቶ ሃይለማርያም ደሳለኝን ፕረዚደንት ኢትዮጵያ ነበር ዶክተር ነጋሶ ጊዳዳን መራሕቲ ሃይማኖት፣ ኣብ ኢትዮጵያ ዝመደበሮም ኣምባሳደራትን ዕድመ ዝተገብረሎም ስነ ጥበባውያንን ካልኦትን ተረኺቦም ነይሮም። ፕረዚደንት ኢሳያስ ኣፈወርቂ ኣብ ዘስምዖ ሓጺር ቃል፣ ብህዝብን መንግስትን ኢትዮጵያ ንዝተገብረሉ ድሙቕ ኣቀባብላ ድሕሪ ምምስጋን፣ ህዝብታት ኢትዮጵያን ኤርትራን ናይ ልብታቶም ስምዒት ከም ዝገለጹ፣ በዚ ድማ ዳግማይ ታሪኽ ይስራሕ ከም ዘሎ ብምጥቃስ፣ ድሕሪ ደጊም ህዝብታት ኤርትራን ኢትዮጵያን ክልተ ህዝብታት እዮም ዝብል ታሪኽ ዘይፈልጥ እዩ ክብል ገሊጹ። ኣብቲ ኣጋጣሚ ንክብሪ ፕረዚደንት ኢሳያስ ኣፈወርቂ ብስም ፌደራላዊት ዲሞክራሲያዊት ሪፓብሊክ ኢትዮጵያን ደቂ ኣንስትዮ ኢትዮጵያን ዝተፈላለየ ህያባት ክብርከት እንከሎ፣ ብፍሉይ ድማ ክልል ኦሮሚያ ስሉም ፈረስ ከም ገጸ በረከት ኣበርኪቱ። እዚ ከምዚ ኢሉ እንከሎ፣ ፕረዚደንት ኢሳያስ ኣፈወርቅን ምስኡ ዝተጓዓዘ ጉጅለን ኣብ ኢንዱስትሪያዊ ፓርክ ኣዋሳ ዑደት ኣካይዱ። ኣብ ሻሙናይ ሃገራዊ ፌስቲቫል መንእሰያት ዝቐርብ ዘሎ ያታዊ ትልሂታት ፍሉይ ተምሳጥ ከም ዝፈጠረሎም ተሳተፍቲ ገሊጾም። ንሳቶም ንኤረና ኣብ ዝሃብዎ ርእይቶ፣ ፌስቲቫል ብዙሕ ረብሓታት ዝርከቦ መድረኽ ምዃኑ ጠቒሶም፣ ብዙሓት መንእሰያት ብልዑል ወኒ ንያታዊ ትልሂታቶም ከንጸባርቕዎን ከማዕብልዎን ምርኣይ ሓለፋ ዘለዎ ትርኢት ኮይኑ ከም ዝረኸብዎ ኣብሪሆም። ኣብ ኩለን ብሄራትና ዘሎ ያታዊ ትልሂታት ማዕረ ክንድዚ ሓይሊ ህርመት፣ ስጥመትን ውህደትን ዘለዎ ኣይመስለናን እዩ ነይሩ ብምባል ድማ፣ ፌስቲቫላት ኣብን ምውርራስን ዘለዎ ተራ ልዑል ምዃኑ ሓቢሮም። ኣብ ወጻኢ ሃገራት ዝነብሩ ዜጋታት ፌስቲቫላት ዝውድብሉ ምኽንያት፣ ኣብ ሃገራውን ሕብረተሰባውን ክብርታቶም ዘለዎም ተገዳስነትን ልዑል ፍቕርን ዝገልጽ ምዃኑ ብምሕባር ድማ፣ ኣብዚ መጺኦም ብኣካል ምስታፎም ልዑል ሓጎስ ከም ዝፈጠረሎም ገሊጾም። እቶም ወሃብቲ ርእይቶ ኣብ መወዳእታ ፌስቲቫላትን ትሕዝትኡን ዘለዎ ኣገዳስነት ዕዙዝ ስለ ዝኾነ፣ እዚ ኣብ ኣወዳድባኦም ቀጻሊ ገስጋስ ዘርኢ ዘሎ ትሕዝቶታትን መልእኽትታቱን ብዝሓየለ ክቕጽል ተላብዮም። ብ13 ሓምለ ዝተኸፍተን ካብ ውሽጢ ሃገርን ዝተፈላለያ ሃገራት ወጻእን ዝመጹ ብኣሽሓት ዝቑጸሩ ዜጋታት ዝሳተፍዎ ዘለውን ሻሙናይ ሃገራዊ ፌስቲቫል መንእሰያት፣ ያታዊ ትልሂታት፣ ምርኢት ምህዞን ሰንዓን፣ ስእላዊ ምርኢት መደባት፣ ምውርራስ ተመክሮ፣ ውድድራት መደረን ሓፈሻዊ ፍልጠትን፣ ከምኡውን ካልኦት ዝተፈላለዩ ኣዘናጋዕትን መሃርትን መደባት ኣካቲቱ ክሳብ 15 ሓምለ ክካየድ እዩ። ጨንፈር ሚኒስትሪ ትምህርቲ ዞባ ደቡብ ኣብ ዓመተ ትምህርቲ 2017/18 ናይ ዘሰላሰሎም ንጥፈታት ገምጋም ብ10ን 11 ሓምለ ኣብ ከተማ መንደፈራ ኣካይዱ። ኣብቲ ገምጋም ኣብ 12 ንኡሳን ዞባታት ናይቲ ዞባ መስርሕ ምምሃርን ምስትምሃርን ደረጃ ብደረጃ ንምምሕያሹ ዝተኻየደ ጻዕርታት ውጽኢቶምን ብዝርዝር ኣብ ዝቐረበሉ፣ ሓላፊ ጨንፈር ሚኒስትሪ ትምህርቲ መምህር ህብትዝጊ ኪዳነ፣ ኣብ ዓመተ ትምህርቲ 2017/18 ውጽኢት ተማሃሮ ኣብ መባእታ 86 ሚእታዊት፣ ማእከላይ ደረጃ 74.3 ሚእታዊት፣ ኣብ ካልኣይ ደረጃ ድማ 67.4 ሚእታዊት መሕለፊ ነጥቢ ከም ዘመዝገቡ ጠቒሱ፣ እዚ ውጽኢት ምስ ናይ ቅድሚኡ ዓመተ ትምህርቲ ክነጻጸር እንከሎ ብ0.3 ሚእታዊት ዕቤት ከም ዝርአ ሓቢሩ። ድኹም ምክትታል ወለዲ፣ ብኽነት ናይ ትምህርቲ ካብቶም ዝጥቀሱ ድኽመታት ምንባሮም ጠቒሱ ድማ መምህር ህብትዝጊ፣ ብቕዓት ትምህርቲ ናብቲ ዝድለ ደረጃ ንምብጻሕ ዝረኣዩ ሃጓፋት ኣለሊኻ ንምፍዋሶም ተበግሶን ጻዕርን ክሕይል ኣተሓሳሲቡ። ብንኡሳን ዞባታት ኣብ ዝቐረበ ጸብጻብ ድማ፣ ምሕደራ ኣብያተ ትምህርትን ብቕዓት ተምሃሮን በብግዜኡ ይመሓየሽ እኳ እንተሃለወ፣ ስበኽ ሳግማዊ መነባብሮ ቆልዑ ኣብ ግቡእ ዕድሚኦም ከይመሃሩ ብድሆ ኮይኑ ምህላዉ ተሓቢሩ። ተሳተፍቲ ገምጋማዊ ኣኼባ ድማ፣ ሕጽረታት ስርዓታት ትምህርቲ መፍትሕ ክናደየሎም፣ ህንጻዊ ስራሕቶም ዘይተዛዘሙ ሓደስቲ ኣብያተ ትምህርቲ ኣቓልቦ ክወሃቦም ዝብሉን ካልኦትን ርእይቶታት ኣቕሪቦም። ኣብ መዛዘሚ ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ኣብ ዘስምዖ ቃል፣ በብከባቢኡ ዝወሃብ ኣገልግሎት ትምህርቲ ሰረት ሒዙ ንኽህነጽ ሞያዊ ጻዕርን ኣፍራይነትን መምሃራን ክዓዝዝ ብምዝኽኻር፣ ተራ ምምሕዳራትን ኮምን ኣብ ምሕያል እቲ ጽላት ክሕይል ዞባ ብንጥፈት ከም ዝዋሳእ ኣረጋጊጾም። ኣብ ዞባ ደቡብ ካብ ቅድመ ትምህርቲ ክሳብ ካልኣይ ደረጃ 535 ኣብያተ ትምህርቲ ከም ዘለዋን፣ ኣብዚ ዓመተ ትምህርቲ እዚ 202,266 ተምሃሮ ትምህርቶም ከም ዝተኸታተሉን ሰነዳት ጨንፈር ሚኒስትሪ ትምህርቲ እቲ ዞባ የመልክት። ብ9 ሓምለ ኣብ ከባቢ ሽኻ ወዲ ብስራት ብዝሃረመ ህቦብላ ዝተሓወሶ ዝናብ 66,000 ቮልተጅ ዝስከም ዓንዲ ኤሌክትሪክ ብዘውረዶ ሓደጋ ኣገልግሎት ተቋሪጹ ዝጸንሐ መስመር ተዓርዩ ግቡእ ኣገልግሎት ጀሚሩ። በቲ ናይ ዝናብ ሓደጋ ከተማታት ድባርዋ፣ መንደፈራ፣ ዓዲ ዃላን ኣብቲ ከባቢ ዝርከባ ዓድታትን ንሰለስተ መዓልታት ኣገልግሎት ኤሌክትሪክ ኣቋሪጽወን ከም ዝጸንሐ ዝሓበረ ሓላፊ በዓል መዚ ኤሌክትሪክ ዞባ ደቡብ ኣቶ ሰለሙን ገብረትንሳኤ፣ በዓል መዚ ሓይሊ ኤሌክትሪክ ኤርትራ ብዝገበሮ ጽገና ተዓርዩ ካብ 12 ሓምለ ስሩዕ ኣገልግሎት ይህብ ምህላው ገሊጹ። ብዘይካዚ በቲ ህቦብላ ዝተሓወሶ ሰለስተ ክፍልታት ዚንኮ ክቕንጠጥ እንከሎ፣ ኣብ ጊንባለ ዝተባህለ ዓዲ እውን ሓንቲ ገዛ ከም ዝዓነወት ብተወሳኺ ሓቢሩ። ብኻልእ ወገን፣ ብ11 ሓምለ ካብ ዓዲ ዃላ ናብ ኣስመራ 44 ሰባት ጽዒና ትጓዓዝ ዝነበረት ER3 A984 ዝሰሌዳ ናይ ህዝቢ ኣውቶቡስ ብምግምጣላ ክልተ ሰባት ክሞቱ እንከለዉ፣ ካልኦት 37 ድማ ከቢድን ፈኲስን መጉዳእቲ ከም ዝወረዶም ደንጉዩ ዝበጽሓና ሓበሬታ ኣፍሊጡ። ኣባል ፖሊስ ትራፊክ ንዞባ ዓዲ ዃላ ተለንተ ኣማረ ገዝሀይ ንኤሪና ኣብ ዝሃቦ ሓበሬታ፣ እታ ካብ ዓዲ ዃላ ዝተበገሰት ናይ ህዝቢ ኣውቶቡስ ብሰንኪ ዝነበራ ክቱር ናህሪ ኣብ ከባቢ ዲጋ ሰመሞ ከም ዝተገምጠለት ብምብራህ፣ ከቢድን ፈኲስን መጉዳእቲ ዝወረዶም ተሳፈርቲ ንረድኤት ናብ መወከሲ ሆስፒታል መንደፈራ ከም ዝተወስዱ ገሊጾም። እዚ ድምጺ ሓፋሽ ኤርትራ እዩ። ሃገራዊ ዜና። ብ14 ሓምለ ኣብ ወሽመጥ ቃዛ ኣብ ልዕሊ ዝርከብ ዕላማታት ሓማስ ናይ ፍልስጤም ደብዳብ ከም ዘካየደ ሚኒስትሪ ምክልኻል እስራኤል ኣፍሊጡ። ሚኒስትሪ ምክልኻል እስራኤል ኣብ መግለጺኡ፣ እቲ መጥቃዕቲ መልሰ ግብሪ ናይቲ ኣብቲ ዕለት ካብ ወሽመጥ ቃዛ ዝተኻየደ መጥቃዕቲ ሮኬታት ከም ተፈጸመ ሓቢሩ። ኣብ ልዕሊ ሓያሎ ኣብ ወሽመጥ ቃዛ ዝርከብ ወታደራዊ መዓስከራት ሓማስ ደብዳብ ከም እተኻየደ ዘነጸረ ሚኒስትሪ ምክልኻል እስራኤል፣ ካብ ወሽመጥ ቃዛ ልዕሊ 30 መጥቃዕቲ ሞርተራትን ሮኬታትን ከም እተፈጸመ፣ እንተኾነ ግን ዘውረዶ ዕንወት ከም ዘየለ ኣነጺሩ። እስራኤል ነቲ ልዕሊ 2 ሚልዮን ፍልስጤማውያን ዝነብርዎ ወሽመጥ ቃዛ ሓማስ ንዝፈጠሮ ጸጥታዊ ስግኣት ብምግላጽ፣ ንዝሓለፈ 12 ዓመት ከርዲንዎ ከም ዝርከብ። ደቡብ ኣፍሪቃ ዝሃነጸቶ ኣብ ዓለም ዝዓበየ ሬድዮ ቴሌስኮፕ፣ ምኽትል ፕረዚደንት ዴቪድ ማቡዛ ብ14 ሓምለ ብወግዒ መሪቑ ንስራሕ ኣበጊስዋ። እቲ 64 ውልቀ ሸሓኒ ዝሓዘለ ሬድዮ ቴሌስኮፕ መፈለምታ ናይቲ ደቡብ ኣፍሪቃ ኣብ ዓውዲ ፈጠራዊ ምርምር ኣበጊሳቶ ዘላ ቴክኖሎጂካዊ ምርምር ምዃኑ ድማ ተገሊጹ። እቲ ኣብ ሓደ ትርብዒት ኪሎ ሜተር ዝተዘርግሐ ሬድዮ ቴሌስኮፕ ልዕሊ 30,000 ብርሃን ዓመታት ርሒቑ ንዝርከብ ጠፍራዊ ኩነታት ንጹር ስእሊ ዝኾነ ከቕርብ ከም ዝኽእል እዩ ዝሕበር። እቲ ሕጂ ተሃኒጹ ስርሑ ዝጀመረ ሬድዮ ቴሌስኮፕ ተወሳኺ 133 ውልቀ ሸሓኒታት ተሃኒጹ ክጽንበሮ ምዃኑን ዘለዎ ዓቕሚ ንምድልዳል ይስራሕ ከም ዘሎን ተገሊጹ። ክቡራት ተኸታተልቲ ዜና፣ ንምዛም ኣርእስታቱ ክደግመልኩም። ፕሬዚደንት ሙላቱ ተሾመ ንክብሪ ፕሬዚደንት ኢሳያስ ኣፈወርቂ ናይ ምሳሕ እንግዶት ገይሩ። ኣብ ሻሙናይ ሃገራዊ ፌስቲቫል መንእሰያት ዝቐርብ ዘሎ ያታዊ ትልሂታት ፍሉይ ተምሳጥ ከም ዝፈጠረሎም ተሳተፍቲ ገሊጾም። እስራኤል ኣብ ወሽመጥ ቃዛ ኣብ ልዕሊ ዝርከብ ዕላማታት ሓማስ ናይ ፍልስጤም ደብዲባ። ደቡብ ኣፍሪቃ ዝሃነጸቶ ብዓይነቱ ዝዓበየ ሬድዮ ቴሌስኮፕ ስርሑ ጀሚሩ። ዜና ተፈጺሙ።